عزوز سلامتنا تقبلوا فنونا كتتال تركبوا كبرى سمعت ده إرترا عزوز اللغمو سلامتنا نتمنى نلو استدالو زينا حزنا لكم قريبنا لنا نمكتتالكم وخبرن دعدمكم فلما أرست زينا منقست إرترا نسمم سلام كلتشان عسرت شمونتن بزملكة مبريبو منقست إثيوبيا خاء بتري قوانينو كلتيوم مرحت السودان سعرتات السلام بريزيدنت دونالد ترامب 5 دقوفو قليتهم أب زحلف عامة عمل العالم بزتخيلو جيجتات أستاق 13 حصانات نموتن مقسلتن كم تقالعو أب بريطانيا زمدبرو تكال قبرسناي سيف ذا تشيلدرنس أبزوتو حديث تبصاب قليتو مراحي أبسلطان زلو وتدراو منغست جيني مامادي ديمبيا كالوت شمون تحتيات زمت ورح أبتها قراب زكايد بريزيدنتاو مريجان ودادرو فقط كمستوابهم لعلو أي بيت فردي نايتها قر أبزوتو زرزر حتيات عملكيتو صباح كدام السنبتا بكتما جوهانسبرغ دجنوب أفريقيا أو زكايد وعلى مرحة هاجرات وجيلا إسراء خقات من الزغ التقاومات كقاتو تداليم زلو أهدتات بوليسن سراويتن نايت هاجر بهليكوبترات موتر بشكلتات زتسنى وتدراو مريتا كايدوم بريزيدنت نيجيريا بولا أحمد توبوني أبا عمتاو على هاجرات وجيلا إسراء مستاف نابدوب أفريقيا كخيد مديبو زنبر مغشا مسنكي أبا هاجورو زتفترة ستاو هنتات كمزون زفو تغليسو حبرة أوروبا المنغستي كوين زوا بفاينانس ساودقف الدو كبل منيستر بودات وطاي هنغاري بيتر سيجارتو تمالحا مصاب زهابو مغلتي تسويعو أرستاتيوهم كسمت سنيحهم زرزراتو يسعد منغست إرترا نسمم سلام كلتشان 18 بزملكة مبريبو منغست إثيوبيا خاء بتري قوانينو منستر زينا أتيمون قبر مسكر نتي إرتران إثيوبيان بتشعت حملة كلتشان 18 قدمي شوعات عمتات تابس مراز فرمو سمم سلام محزنت بزملكة الزرزراوي مقلتي هبو اتي نتسمم مسارت بمقبار زوات مقلتي منغست إثيوبيا كابت زتفرم وعلوات أن زغطولو زلو نايم سفحفح بوليسي بتري نغيفو اتقند تحسو نايتي ببريزيدنت إسياس أفوركي قدام منيستر أبي أحمد زتفرم حموش سنة بتات زحاز السند أمونغو خلتين هاجرات زنبري كونة تخوينات مبكعون حدش مدرخ سلام محزنة مجمارون كلتين هاجرات نلولاونتن جزءتا وحدنتن حد ملو مكببار كدبرا وسانو كوميشن دوب إرتران إثيوبيان ملو بومبلو كتكبران نزوباوي سلام متحققاز بحبار كسر حازب اللي ركبو اتي كابقوي موعال كساد محازب بزبل مسلاز تدقف مقلتي منغست إرترا منغست إثيوبيان اتي بأهوراو حقز صدقن ناي موداتان كيادن سبهال وسانو كوميشن دوب كتكبر فقادنيا خمزيكونن بأنصارو نا بوليتيكاوي تبران بادو بروباغاندان يدهب كمزلو يخسس بفلاي كاب تحساس أسرع سلستن جميرو منغست إثيوبيا نتي بخلتشان 18 زترخبة تسفا سلام بمغلاف أفدق بحرينا يمركب لولاو مسلي بزبل بوتا دراو حيدين ودب عسب نمكوتصار زعلما سفحنا يمسفحفح وفريا كايد مهلاو أقاليو منغست إرترا زين ناتنت إرترا زي حقاوي نممثال الزكايد زولو غوسغواسن نخينات زدرخ طموحوتات مخانو أرديو اتمقلتي نتي أمونغو خلتين هاجرات تفتيرو زولو ديبلوماسياوي وطري تند تحتاتيت سرعة بلسقنات راح مخانا بمملكات فتحنا يزغول الشجر أهجراوي حق مخبارن لولاو نتن جزءتا وحدنت قربت كمخبارن تراحي كبلها اسميرولو منغست إرترا أبز أوان زين زمقلتي زوصلو مخنات سرعة بلسقنا نلولاونت إرتران جزءتاوي حدنتن زجز نأهجراوي حق زجهس بتعبيت زتسجد مقلتيتات بمكلحي إسياس تلي منايو بزعبا عسمن بحرن ترادادينا نيرناينا زبل مقلتيتات يداقاقم بمهلاو مخانو تنتنتي بوليتيكا الزوبا يقولتو
እትብስም ኢትዮጵያን ኤርትራን አሞንጎ አብን ኢሳያስን ዝተፈረመ ስምምዕ ሰላም ብትካላዊ ዓንድታት ዘይተደገፈ ናይ ክልተ መራሕቲ የቃልሕ ብምህላው ብዛዕባ እቲ ናይ 2018 ስምምዕ ብዛዕባ ጉዳይ ወደብ ሚስጥራዊ ስምምዕ ከም ዝነበረ ዝገልጹ ዘረባታት ነይሮም ክኾኑ ይኽእሉ እዮም ዝብል ግምታት ስለ ዝነበረ ንዕኡ ንምምካን ተባሂሉ ዝወፀ ምዃኑ ይግለጽ። ብወገን መንግስቲ ኢትዮጵያ ግን ዛጊት ዝተዋህበ ወግዓዊ ምላሽ የለን። ኣብ ዝሓለፈ ዓመት ኣብ መላእ ዓለም ብዝተኻየዱ ግጭታት ኣስታት 12,000 ህፃናት ንሞትን መቁሰልትን ከም ተቃልዑ ኣብ ብሪጣንያ ዝመደበሩ ትካል ግብረሰናይ ሴቭ ዘ ችልድረንስ ኣብ ዘውፅኦ ሓድሽ ፀብፃብ ገሊጹ። ካብዚ እቲ 70 ሚእታዊት ብምፍንጃር ነቶክቲ ዝሰዓበ ምዃኑ ዝገለጸት ትካል ኣብ ጋዛ ዘለዉ ህፃናት ድማ ብዝያዳ ብደብዳቤ እስራኤል ይሰቃዩኹም ዘለዉ ኣረዲዩ። እዚ ቁጥሪ ኣብ 2006 ግዳይ ሞትን መቁሰልትን ዝኾኑ ህፃናት ኣብ መዝገብ ከስፍር ካብ ዝጅምር ዝለዓለ ኮይኑ ካብቲ ኣብ 2020 ዝነበረ ጠቕላላ ኣሃዝ ድማ ብ42 ሚእታዊት ከም ዝወሰኸ ትካል ኣብሪሁ። ቅድሚ ሕጂ ኣብ ዞባታት ኩናት ዝርከቡ ህፃናት ብሰንኪ ሕፅረት ምግብን ሕማምን ወይ እውን ደረጃኡ ዘይሓለወ ማእከላት ጥዕና ናይ ምውማድ ተኽእሎኦም ዝለዓለ እዩ ነይሩ። ኣብዚ ግዜ ዝግን ኩናት ብብዝሒ ኣብ ከተማታት ይካየድ ብምህላው ጠንቂ ወሰኽ ቁጥሪ ሞት ህፃናት ይኸውን ከም ዘሎ ተጸብጻብ ወሲኹ ኣነፂሩ። ህፃናት ኣብዚ ናይ ሎሚ ውግኣት ዝለዓለ ዋጋ ይኸፍሉ ኣለዉ። ህፃናት ኣብ ዝድቅስሉ ዝፃወትሉ ዝመሃርሉ ቦታታት ሚሳኤላት ይወድቆም ብምህላው ነቶም ውሑሳት ክኾኑ ዝግብኦም ከም ገዝኦም ቤቶም ትምህርቲ ቤቶም ዝኣመሰሉ ቦታታት ናብ መጻወድያ ሞት ይቕይርዎም ኣለዉ ክብል ድማ እቲ ጸብጻብ ወሲኹ ይገልጽ። ኣብ 2024 ኣብ ልዕሊ ህፃናት ዝበዝሐ ጉድኣት ዝወረደሉ ከባቢታት ኣብ ግዝኣታት ፍልስጤም ማለት ጋዛን ዝተጎብጠ መሬት ምዕራባዊ ገማግምን ሱዳን፣ ሚያንማር፣ ዩክሬን፣ ሶርያ ከም ዝነበረ ጸብጻባት የመልክቱ። ክልቲኦም መራሕቲ ሱዳን ንጻዕርታት ሰላም ፕሬዝደንት ዶናልድ ትራምፕ ከም ዝድግፉ ገሊጾም። ፕሬዝደንት ኣሜሪካ ዶናልድ ትራምፕ ትማሊ ኣብ ትሩዝ ሶሻል ኣብ ዝሃቦ መግለጺ ነቲ ኣብ ሱዳን ዝካየድ ዘሎ ኩናት ንምቁራጽ ብውልቁ ጣልቃ ከም ዝኣቱ ኣፍሊጡ ኣሎ። እዚ ድማ ድሕሪ ሕቶ ወራሲ ዓራት ስዑድ ዓረብ መሐመድ ቢን ሳልም ዝተፈጥረ ኮይኑ ፕሬዝደንት ትራምፕ ጽልው ንስልጣኑን ተጠቂሙ ነቲ ኩናት ደው ንምባል ምስ ስዑድ ዓረብ ግብፅን ኢማራትን ካልኦት መሻራት ማእኸላይ ምብራቕ ብምትሕብባር ኣብ ሱዳን ዝካየድ ዘሎ ኩናት ንምቁራጽ ሓድሽ ጻዕሪ ከም ዝገብር ገሊጹ እዩ። ነዚ ስዒቡ ኣብ ፖርቱ ሱዳን ዝመደበሩ ጀነራል ዓብዱልፈታሕ አልቡርሃን ኣሜሪካን ስዑድያን ኣብ ሱዳን ሰላም ንምትካል ዝገብሮ ዘለዋ ጻዕሪ ብሓጎስ ከም ዝቕበሎ ብምምስጋን ምስ ኣሜሪካን ስዑድያን ብምትሕብባር ኣብ ሃገሩ ዝረአ ዘሎ ደም ምፍሳስ ከብክዕ ድልውነቱ ኣፍሊጡ። ብተመሳሳሊ ቀዳማይ ሚኒስትር ሱዳን ዶክተር ካሚል እድሪስ ዝምራሕ መንግስቲ ኣሜሪካን ስዑድያን ኣብ ሃገርና ሰላም ንምምጻእ ዝገብሮ ዘለዋ ጻዕሪ ዝተባብዐ ምዃኑ ኣመልኪቱ ኣብዚ ጻዕሪ ክትሓባበር ምዃኑ እውን ኣፍሊጡ ኣሎ። ብተወሳኺ ንክልቲአን ሃገራት ኣብ ሱዳን ሰላምን ምርግጋእን ንምምጻእ ዘረኣየኦ ሰናይ ድሌት እውን ኣመስጊኑ። ብኻልእ ወገን ድማ እቲ ብሌተናል ጀነራል ሓምዳን ዳጋሎ ዝምራሕ ኣብቲ ንሱ ዝቋጻጸሮ ከባቢታት ናይ ገዛ ርእሱ መንግስቲ ዝተኸለ ዳዕመል ሰሪዕ ንጻዕርታት ሰላም ፕሬዝደንት ትራምፕ ከም ዝድግፎ ኣፍሊጡ ኣሎ። መራሒ ኣብ ስልጣን ዘለዉ ወታደራዊ መንግስቲ ጊኒ ማማዲ ዲምቢያ ካልኦት 8 ሕቱያት ዝመጽእ ወርሒ ኣብቲ ሃገር ኣብ ዝካየድ ፕሬዝደንታዊ ምርጫ ንኽወዳደሩ ፍቓድ ከም ዝተዋህቦም ላዕለዋይ ቤት ፍርዲ ናይቲ ሃገር ኣብ ዘውፅኦ ዝርዝር ሕቱያት ኣመልኪቱ። ዱምቢያ ኣብ 2021 ኣብታ ምዕራብ ኣፍሪካዊት ሃገር ብዕልዋ መንግስቲ ስልጣን ክሕዝ ከሎ ንፕሬዝደንትነት ከም ዘይወዳደር ካልኣት ነይሩ። ይኹን እምበር እቲ ወታደራዊ መንግስቲ ዝነደፎ ኣብ ዝሓለፈ ወርሒ መስከረም ኣብ ዝተኻየደ ረፈረንደም ዝጸደቐ ሓድሽ ቅዋም ዶምቢያ ንኽወዳደር ኣፍቂድሉ ኣሎ። ክልተ ሓያላት መወዳድሩት ከም ዝኾኑ ክንከረሎም ዝጸንሑ ፕሬዝደንት ነበር ኣልፋ ኮንደን ቀዳማይ ሚኒስትር ነበር ሴሌዳው ዳሌን ብሰንኪ ኣብቲ ሓድሽ ቅዋም ዘሎ ሕግታት ነቲ ፕሬዝደንታዊ ምርጫ ብቑዓት ኣይኮኑን ተባሂሉ ኣሎ። ዶምቢያ ኣብቲ ምርጫ ምስ ዝዕወት ነተወሳኺ 7 ዓመታት ኣብ ስልጣን ክጸንሕ።
ፕሬዝዳንት ናይጄሪያ ቦላ አሕመድ ቱቦኒ ኣብ ዓመታዊ ዋዕላ ሃገራት ጉጅለ 20 ንምስታፍ ናብ ደቡብ ኣፍሪካ ክኸይድ መዲቦ ዝነበረ መገሻ ብሰንኪ ኣብ ሃገሩ ዝተፈጥረ ጸጥታዊ ኩነታት ከም ዘወንዘፎ ተገሊጹ። እቲ ፕሬዝዳንትን መገሹ ዘወንዝፎ ዘሎ ዝሓለፈ ሰኔ ዕጡቓት ሸፋቱ ናብ ሓደ ብመንግስቲ ዝመሓደር ናይ ካልኣይ ደረጃ ቤት ትምህርቲ ወሪሮም ድሕሪ ምእታው ንኽልተ መምሃራን ቀቲሎም 25 ተምሃሮ ጨውዮም ድሕሪ ምስዋሮም እዩ። ካብተን ዝተጨውያ ተምሃሮ ኣምሊጣ ናብ ገዝኣ ዝተመልሰት ሓንቲ ተምሃሪት ብዛዕባ እቲ ጉዳይ ንሰበ ስልጣን መንግስቲ ምስ ሓበረት ከዓ ሓይልታት ጸጥታ መንግስቲ ንምርካብ ፃዕርታት የካይዱ ከም ዘለዉ ተፈሊጡ። እቲ ፕሬዝደንት ብትማሊ ረቡዕ ካብ ከተማ ኣቡጃ ናብ ከተማ ጆሃንስበርግ ደቡብ ኣፍሪካ ክነቅል መደብ ነይሩ። ብኡ ቢሉ እውን ኣብ ዋዕላ ሕብረት ኣፍሪካ ሕብረት ኤውሮጳ ንምስታፍ መደብ ነይርዎ እዩ። صباح قدام السنبت ኣብ ከተማ ጆሃንስበርግ ደቡብ ኣፍሪካ ኣብ ዝካየድ ዋዕላ መራሕቲ ሃገራት ጉጅለ 20 ክጋጥም ንዝኽእል ተቃውሞታት ክገጥኡ ተዳልዮም ዘለዉ ኣህዱታት ፖሊስን ሰራዊትን ናይቲ ሃገር ብሄሊኮፕተራትን ሞተር ብሽክለታታትን ዝተሰነየ ወታደራዊ ምርኢት ኣካይዶም። እቲ ወታደራዊ ምርኢት ዝሓለፈ ረቡዕ ሰበ ስልጣን ደቡብ ኣፍሪካ 3500 ኣባላት ፖሊስ ብምውሳኽ ሰራዊት ናይቲ ሃገር ድማ ንዝኾነ እንተታት ከም ዝዳሎ ብምግባር ጸጥታ ንምሕላው ኣብ ዝፅዕሩሉ ዘለዉ እዋን ተኻይዱ። እቲ ንኽልተ መዓልታት ዝጸንሕ ዋዕላ ቀዳም ዝጅምር ኮይኑ ካብ ልዕሊ 40 ሃገራት ዝመፁ መራሕትን ላዕለዎት ዲፕሎማስያኛታትን ከምኡውን ወከልቲ ናይቶም ከም ውድብ ሕብራት ሃገራት ዝኣመሰሉ ዓለማውያን ትካላት ክሳተፍዎ ትፅቢት ይግበር። ኣብዚ ተጠቂሱ ዘለዉ መዓልታት ጸረ ርእሰ ማላውያን ተጣበቕቲ መሰላት ደቂ ኣንስትዮ ጸረ ስደተኛታት ዝኾኑ ጉጅለታትን ካልኦትን ሰላማዊ ሰልፍታት ክካየዱ ከም ዝኽእሉ ይሕበር። ብዘይካዚ ፕሬዝደንት ኣሜሪካ ዶናልድ ትራምፕ ብጸለምቲ ዝምራሕ መንግስቲ ደቡብ ኣፍሪካ ዓሌታዊ ጸረ ጸዓዱ ዝኾኑ ፖሊሲታትን ይኽተላሉ ብዝብል ምጉት ኣብ ዋዕላ ጉጅለ 20 ከም ዘይሳተፍ ኣፍሊጡሎ። ትራምፕ ንዘቕርቦ ዘሎ ክስታት መሰረት ዘይብሉ ጠቐነ ብምባል መንግስቲ ደቡብ ኣፍሪካ ነፂግዎ እኳ እንተነበረ ብምሕዳር ትራምፕ ዝገብሮ ዘሎ ተቃውሞ ግን ነቲ ኣብ ኣፍሪካ ዝካየድ ፈለማ ዋዕላ ጉጅለ 20 ከየዳኽሞ ዘስግእ ምዃኑ ይግለጽ። ጉጅለ 20 ንኣርጀንቲና፣ ኣውስትራልያ፣ ብራዚል፣ ካናዳ፣ ቻይና፣ ፈረንሳይ፣ ጀርመን፣ ህንዲ፣ ኢንዶኔዥያ፣ ጣልያን፣ ጃፓን፣ ሪፐብሊክ ኮርያ፣ ሜክሲኮ፣ ራሻ፣ سعود عرب دبوب أفريقيا تركي بريطانيا أمريكا حبرت أوروبا كومون كاب كلتشن 23 جميرو نحبرت أفريقيا زحقف قطباوي بوجلي. حبرت أوروبا المنغستي يوكرين زواب فاينانساو دقف الدو كبل منيستر قدات وطاي هنغاري بيتر سيجارتو تمال حاموس شاب زهابو مقلت يتسويعو. እቲ ሚኒስተር ነዚ ጻውዒት ዘቕረበ ኣብ ዝሓለፈ መዓልታት ንብልሽውና መንግስቲ ዩክሬን ዘቃልዐ ጸብጻብ ድሕሪ ምውፅኡ እዩ። ኣብ ዩክሬን ናይ ኩናት ማፍያ እዮም ዘለዉ። ፕሬዝደንት ኮሚሽን ሕብረት ኤውሮፓ ድማ ኣብ ክንዲ ነቲ ሓገዝ ደው ኣቢላ ቁልጡፍ ፋይናንሳዊ ምፅራይ ተሓትት ተወሳኺ 100 ቢልዮን ዩሮ ናብ ዩክሬን ክትልእኽ ትደልላ ከበለ እቲ ሚኒስተር ኣብ ብራስለስ ንጋዜጠኛታት ኣብ ዝሃቦ መግለፂ ኣብሪሁ። እቲ በዓል ስልጣን ወሲኹ ኣብዚ እዋን እዚ ኣብ ልዕሊ ዩክሬን ዘሎ ኣጠማምታ ኣወንታዊ ከም ዘይኮነ ገሊጹ ሃገሩ ንተበግሶታት ሰላም ፕሬዝደንት ኣሜሪካ ዶናልድ ትራምፕ ከም እትድግፉን ኣነፂሩ። ዝሓለፈ ረቡዕ ክልተ ሚኒስትራት ዩክሬን ብዝፈጸሞ ብልሽውና ብባይቶ ናይቲ ሃገር ካብ ስልጣኖም ከም እተባረሩ ዝፍለጥ እዩ። እቲ ባይቶ ኣብ መሪሕነት ናይቲ ሃገር ንዝጸንሐ እምነት ንምምላስ ዝያዳ ስፍሕ ዝበለ ስጉምትታት ክውሰድ እውን ኣተሓሳሲቡሎ። كبرى سمعتنا أزغت كاتتلو صنعكم للو استدالو زينا ينيرو أبزغت سلبغالة تشتغل رخبينا كساب شعوغن سلام مسكولن